ዜና ኸስመዓኒ ቅዱስ ገብርኤል ከምቲ ዘብሰርካያን ማርያም ድንግል ሰናይ ዜና ዒዝካ ምፃና ውሉድካ ስምካ ከመስግኑ ኣባፀድ መቅደስካ ዜና ኸስመዓኒ ቅዱስ ገብርኤል ከምቲ ዘብሰርካያን ማርያም ድንግል ሰናይ ዜና ዒዝካ ምፃና ውሉድካ ስምካ ከመስግኑ ኣባፀድ መቅደስካ ዜና ኸስመዓኒ ቅዱስ ገብርኤል ከምቲ ዘብሰርካያን ማርያም ድንግል ሰናይ ዜና ዒዝካ ምፃና ውሉድካ ስምካ ከመስግኑ ኣባፀድ መቅደስካ መጋቢ ሃዲስ ናይ እምነትና መምህር እትለዋ መልኣኽ ናይ ኣምላኽ ምስክር ተላኢኹ መፀ ናብ ናዝሬት ገሊላ ደስ ይበልኪ ድንግል ተፈሲሒ ክብላ ኣነ ሳድኒቐ ንስራሕካ ክቓን በገናይ ንስለ ኽብርኻ ትርጉም ናይ ስሙ ሰብን ኣምላኽ ብምንታይ ክገልጾ ቃላት ኣይረክብን ውዕለትካ ድንቅ እዩ ቅዱስ ገብርኤል ናይ ራማ መልኣኽ ኣብ ሳሪን ድንግል ኣነ ሳድኒቐ ንስራሕካ ክቓን በገናይ ንስለ ኽብርኻ ኣዛርያ ከምውን መሳኤል ኣድሒንካዮ ሚኻ ቅዱስ ገብርኤል ሎሚ ኸምቲ ማሊ ብምሕረት ተገለጽ ንዓ ኣድህነኒ ብዓለም ከይናወፅ ኣነ ኣድኒቐ ንስራሕካ ክቓን በገናይ ንስለ ኽብርኻ